سلام سلام كرة عزبتنا كم ياللهم لو ما عندنا بحد شهر استي مس كلت حواتنا تملسكم الله مالتي نايلو ما عندي أرسلنا دما بزعبة سوياس ويدما بصوت وركبز محلف حمامات مالتي بزعبقو مزن حواتنا كنزار عربينا كنمي مزرابنا جن زر حواتنا من حزب عليك نقرمين نبغى نعرفكم هراي جعلني لي داني thank you كم قاشا خوينكا كم قاشا بزعدمكا تمكري ككافل سلز عدمكا نبتعمي زمسكنكا سالون يبحال عبدو درختي زعمت سوشال وركي لسرح أختار خرونت ناي خزون تايت أختار خرونت علني كم فربلح كل خاكوني لسرح نيرة حجي دما دارقا سلسة والحين فرعنا بيلي يخون حنت ميتش وتقالعا تقلاقي لمالتيو ስለዚህ እዚህ መስል ቴንክ ዩ ብጣዕሚ اوكي استر ኦኬ ሰላም ዳንኤል ያ ኣስቴር ይበሃል ኣብ ካትፋይ ክቕመጥ ዓዲ ሓደ ቆልዓየ ቅድሚ 3 ወርሒ ሓሪሰ ኣብ ዕረፍቲ ይርከብ ማለት እዩ ኣነ ሶሻል ማትስኻብለክ በኽላይድን ይሰርሕ ኣብ ኤቨርባይክ ሕጂ ኣብ ዕረፍቲ ይርከብ ማለት እዩ اوكي أزي دسبل أزي زمسكنا كم أنا كم دانييلن كم شكرين مالتيو نزع الستي نزنا لمعت مزراب إلا مسحتنا كن فعلنا يوم قلنا في المتأخر أجنا مسكنا كن بقطس بلنا بحطنا عن أتلوما سويا سبال ويدما أتوم بصوت الكب سمعها له في حمامات انتهي مالتيو ሕጂ ከምቲ እቲ ሽሙ ንባዕሉስ ይገልጾ እዩ ብፆታዊ ርክብ ዝመሓላለፉ ሕማማት ብኡ ዝመሓላለፉ ሕማማት ማለት እዩ ብዙሕ ዓይነት እዮም ዘለው ገለ ካብኡ ተዘይተጋጌ ብትግርኛ እኮ ፍጣጣ ጎነርያ ገለ እዮም ዝበሃሉ ሲፍልስ ኤንጎነርያ ይበሃሉ ብኔዘርላንድ ድማ ንሱ ጥራይ ዘይኮነ ድማ ከምቲ ኩሉ ሰብ ዝፈልጦ ድማ ኤችአይቪ እውን ይመሓላለፍ እዩ ብከመይ ይመሓላለፍ ከዓ ያው ኩሉ ሰብ ይፈልጥ እዩ ብፆታዊ ርክብ ዝመሓላለፍ ወይ ከዓኒ ብናይ ደም ትራንስፈር እንድሕር ዳ ናይ ደም ኮንታክት እንድሕር ጌርካ ድማ ይመሓላለፍ እቲኦም በዓል ሲፍልስ ኤን ጎነርያ ዝበሃሉ ድማኒ በጀካ በቲ ፆታዊ ሕማማት ሕጂ እቲ ሲምተም እቲ ዘሪኦ ምልክታት ገለመለ ነቶም ሰብ ማያ ዝያዳ ይገድፈሎም ግን ኣነ ኣብቲ ሞያቲ ስለዝነበርኩ ድማ ሕጂ ቁርብተይ ዝዛረብ ዘለኹ ግን ብዙሓት ከምኡ ተመሓላለፍቲ ሕማማት ኣለው እዚኦም ድማ ብቐሊሉ እውን ክትፈልጦም ትኽእል ኢኻ ምናልባት ኣብ ትሕቱ መሊስና ንመፅኦ ንኸውን ዳ እምበረ ብዝያዳ ግን እዚኦም ሕማማት ከምዚ ይመስሉ اوكي أسير زغمت ملئت خلي ألولي ያ ከምቲ ሳሮን ዝበለቶ ማለት እዩ ኣብ ኤርትራ እውን ተማሂርና ኢና እቶም ዝተማሃርና ማለት እዩ ኣብ ሓምሻይ ሻድሻይ ማለት ይደጋገም እዩ ጅግል ፍንጣጣ ገለ እዮም ዝበሃሉ ብትግርኛ ማለት እዩ ከምኡውን ኤችኣይቪ ኤድስ ማለት እዩ እዚ ከዓኒ ብፆታዊ ርክብን ብደም ወይ ከምዚ በላሕቲ ነገራት ዝተማሃርና እዩ ማለት እዩ ብበላሕቲ ነገራት እውን ከም ዝመሓላለፍ እቲ ከምኡ ዓይነት ሕማም ዘለዎ ሰብ ማለት ላማዲ ወይ ገለ ዝተንከፎ ሰብ እንድሕር ከምኡ ሓሪዱካ ብከምኡ ከም ዝመሓላለፍ እውን ተማሂርና ነርና ኣብ ዓድና ማለት እዩ اوكي يا قصالي تاي بحالنا تي قصالي خطنا مالتيو اتي اتزنزلو تاسكنو حمامات مالتيو ازم فيروس بحالو از تاسمو حمامات مالتيو اب حنتي اده مالت اب حنتي ادس مس طناس مستخون انت عينت صقمات كسبلا خال متأثر له ديخا ያ ምትእሰር ኣለዎ ኢቭን ዋላ ከማን ኣብ ዝዓዲ ፅቡቅ ነገሩ እንድሕር ጥንስቲ ኢልካ ኸድካ ናብቲኣ ፈርለስ ኩልካ ቆጠራ ምስ ገበርካ ናይ ብዙሕ ዓይነት ቴስት ይገብሩልካ እዮም ናይ 7-8 ዓይነት መርመራታት ማለት እዩ ሓደ ካብኡ እዚ ናይ ኤችኣይቪ ማለት እዩ እንድሕር እታ ኣደ ብከምኡ ተጠቂዓ ኮይና ኣቀዲሞም ኣሎ መድሃኒት ዝህቡካ ማለት እዩ ናብቲ ቆልዓስ ንከይሓልፍ ከምዚ ረም ዝገብሮ እቲ ነቲ ቫይረስ ስቶፕ ከም ዝገብሮ
ከምኡ ዓይነት ብሃንደሊንግ ኣሎ ማለት እዩ እጂ ነቲ ቆልዓ ንኸይጥቃዕ ብኣግኡ እንታይ ሽሙ ይገብሮ ማለት እዩ ብቕልጡፍሲ እንታይ ሽሙ ይገብርኻ መድሃኒት ይህቡኻ ማለት እዩ ከም ዝርዳእና ኣነ ሳሮን ከዓ እንድሕር ተወሳኺ ካልእ ሓበሬታ ኣለክ ኮይኑ ያ ናይ ኢልክዮሒ እንታይ ሕጂ ብዙሕ ግዜ እቲ ሰብ ናብ ኤችኣይቪ ኤድስ እዩ ዝኸይድ መብዛሕትኡ ግዜ ንሱ ከዓ ሞር ኣብቲ ሜድያ ገለ ዝንገረና ንትፈልጦን ማለት እዩ ግን በጀካ ንሱ ድማ እዚኦም ሲፊልስ ኤን ጎነርያ ንብሎም እዚኦም ፍልጣታ ኤን ጅንግል ማለት እዩ ጅግል ተዘይተጋጌ ዝበሃሉ ማለት እዮም እዚኦም ሕጂ ብዙሕ ግዜ ኣብ ሜድያ ኣይዝረበሎምን ሕጂ ኣብ ግዜ ጥንሲ ድማ ንሶም ብጣዕሚ ዓብይ ኣስተዋፅኦ ኣለዎ ማለት እዩ ድሕር ከምኡ ኣለካ ኮይኑ ብግዚኡ ናይ ሕክምና ረድኤት ግድን ክትረክብ ኣለካ ምክንያቱ ነቲ ዕሸል ብጣዕሚ ክሳብ ሚስክራሙን ዘጋጥመሉ ግዜ ክፍጠር ይኽእል እዩ ስለዚ እቲ ማለት ብትግርኛ እዋ ሓቂኺ ሚስክራም ማለት ምንፃል የጋጥመካ ጥንስስ ክኸደካ ከሎ ማለት እዩ ይኸይድ በቃ ጠጠው ክብል ኣይክእልን ምስተፈላለየ እቲ የጥቅዖ ነቲ ዕሸል ዋላ ወይ ነቲ ማህፀንካ እውን ከጥቃዕ ስለዝኽእል ማለት እዩ ስለዚ እቲ ሓደ ግዜ እቲኦም ጅግል ኤን ፍንጣጣ ዝበሃሉ ብዙሕ ግዜ እንታይ እዩ እቲ ምልክታት ካብ ሰብ ናብ ሰብ ይፈላለዩ ኣብ ገለገለ ሰብ ቀልጢፉ ይርአ ኣብ ገለገለ ሰብ ግን እቲ ሕማም ከሎ ግን ኣይርአን ሕጂ ምልክታት ተዘይብልካ ድማ ጥዑየ ኢኻ ኢልካ ትሓስብ ስለዚ ወይ እቲ መፃምድትኻ እንድሕዳ ዝኾነ ምልክታት እንድሕር ኣርእዩ ወይ ንስኻ እንድሕዳ ምልክታት እንድሕር ኣርእኻ ኩሉ ግዜ ናብ ሕክምና ምኻድ እቲ ዝበለፀ ኮይኑ ይስማዓኒ ዋላ ነፍሲ ፆር ከይኮነት ከላ ቅድሚ ነፍሲ ፆር ምዃና ንባዕሉ ኮምፕሊት ቼክ ኣፕ ክትገብር እውን ትኽእል እያ እቲኣ ኣደ ማለት እዩ ቅድሚ ክስታይ ምዃኑ ቅድሚ እቲ ንጥንሲ ክትሓስብ መሳባ ከይዳ ቼክ ክትገብር ትኽእል እያ ሽዑኡ እንድሕር ንሱ እንድሕር ኣሎ ኮይኑ እቲ ትክክለኛ ዝኾነ ሕክምናዊ ረድኤት እንድሕር ረኺባ ፅቡቅ ናብ ፅቡቅ ምዕባለ ክኸይድ ይኽእል እዩ ነቲ ዕሸል ድሓር ዋላ ምስ ጠነሰት ፅቡቅ ክኸይድ ይኽእል እዩ ማለት እዩ ስለዚ እቲ ሰብ ሞር ናብቲ ኤችኣይቪ ጥራይ እንዲ ዝኸይድ ብዙሕ እሱ ኣብ ሜድያ ስለ ዝዝረበሉ ሓቂ ግን ዝያዳ ንዚኦም ከዓ ሞር ኣንዳክት ክንህቦም ከዓ ፅቡቅ እዩ እዚኦም ከዓኒ ሓበሬታ ናቶም ንባዕሉ ብትግርኛን ብኔዘርላንድን ኣብ ሽኮረይ ኣብ ብጣዕሚ ብንፁር ተገሊፁ ኣሎ በቃ እንታይ ከም ዝኸውን እንታይ ከም ዘለካ ናበይ ክትከይድ ከም ትኽእል ማለት እዩ እንደገና ናብ ሶያሲስ ብሬክ ኤር ዝበሃል ኣሎ ኣብ ነፍሲ ወከፍ ቦታ ኣብ ነፍሲ ወከፍ ከመይንተ ስፕሬክ ኤር ኣሎ ኖርማል ሰብ ከይዱ ሽሙ ገለ መልታት ብዘይገድስ ከይሃበ ቴስት ክገብር ይኽእል እዩ ቴስት ገይሩ ምርመራ ገይሩ ክፈልጥ ይኽእል ዋላ ናይ ኤችኣይቪ ይኹን ዋላ ናይ እዚኦም ዝገለፅኩም ሕማማት ቴስት ክገብር ይኽእል ኣብ ዝኾነ ሰዓት ማለት እዩ ስፕሬክ ኤር ሰዓታት ኣሎ እቲ ሰዓታት ኣብ ከመይንተ በበይኑ ስለ ዝኾነ ኣብ ሽኮሬ ኣፕ ንባዕሉ ኣበይ ቦታ ከም ትነብር እንድሕር ፖስት ኮድ እንድሕር ፅሒፍካዮ ኣብቲ ከባቢኻ ስፕሬክ ኤር ናይ ሶያስ ኣበይ ከም ዘሎ ንባዕሉ ይገልፅ እዩ ስለዚ ምናልባት ጉግል ክንገብር ከለና ብዙሕ ግዜ ስለ ንሽገር ኣበይ ትኸይድ ወይ ጥዑይ ሓበሬታ ብዝዲ ዘሎ ገለ ካብ ንብል ኣብ ሽኮረይ ኣፕ እንድሕር ከድና እታ ፖስት ኮድካ ትህባ ናይ ኣበይናይ ቦታ እንድሕር ኣለካ ተፃሒፋ ኣብቲ ከባቢኻ ዘሎ ሰዓት ክንደይ እቲ ስፕሬክ ኤር ትኸይድ ማለት እዩ ሽዑ ከከይፈንስ ምሃብ ኣየድልን እዩ ሽምካ ገለገለ ኣየድልን እዩ ከድካ ቴስት ጌርካ ክትመፅእ ትኽእል ኢኻ ሽዑኡ እቲ መልሲ ናይቲ ቴስት ሽዑኡ ኖርማል ሰብ ዋላ ከይዱ ክገብሮ ይኽእል እዩ ባይዘ ግድን ኣይኮነን ጥንስቲ ወይ ገለ ክትከውን ትመልሲ ሽዑ ምስ ረኸብካ ድሓር ናብ ሓኪምካ ክትከይድ ትኽእል ኢኻ ወይ ንሶም ፐርቫይዝ ይገብሩካ ማለት እዩ ስለዚ ኩሉ ግዜ ኩነታት ጥዕናኻ ምፍላጥ ዝያዳ ፅቡቅ ይመስለኒ ነዚ ድማ ዘምፅኦ እቲ ዘይውሕስ ፆታዊ ርክብ ስለ ዝኾነ ውሕስ ፆታዊ ርክብ እንተገበርና እቲ ተመራፂ እንድዩ ግን ካብ ሰብ መጠን ወይ ክንጋገ ወይ ክንርስዖ ወይ ገለ ንኽእል ኢና ስለዚ ዘይውሕስ ፆታዊ ርክብ ምስ ዘጋጠም ድማ ቀጥታ ንፅባሒቱ ዲ ወይ ክሳብ ሶሙን ዘሎ ግዜ ኣትሊስት ማለት እዩ ናብቲ ስፕሬክ ኤር ክንከይድ ክንክእል ኣለና ቴስት ንክንገብር ማለት እዩ ተተኻኢሉ ንፅባሒቱ እንድዩ እንድሕር ከምኡ ኣጋጢሙ ኩሉ ግዜ ብቀጥታ እቲ ዘጋጠመ ከድካ ምስቶም ሰብ ሞያ ምዝራብ ኣገዳሲ ኮይኑ ይስማዓኒ ማለት እዩ ኣብ ግዜ ጥንሲ ምስ መፃና ድማኒ እንድሕር ዳ ኤችኣይቪ እንድሕር ኣሎ እቶም ካልኦት እኳ ከከም ደረጃኦም ደረጃ ኣለዎ እቲ ሕማም ንባዕሉ ኣብ ብግዚኡ እንድሕር መፂኻ ቅልጢፉ ይፍወስ ይኽእል እንድሕር ደንጊኻ መፂኻ ከዓ ናቱ ዝኾነ ኮምፕሊካሲስ ኣለዎ ግን ኣብቲ ናይ ኤችኣይቪ ሕጂ ነዊሕ ስለ ዝኸውን ኤችኣይቪ ዝፍወስ ዓይነት ሕማሙን ስለ ዘይኮነ ኣብ ግዜ ጥንሲ
ፍኑይ ዝኾነ ምክንኻን እዩ ዝግበረላ ነቲ ዓደ ማለት እዩ ምክንያቱ ኖርማሊ ጥንሲ የድክመካ እዩ ኤችኣይቪ እንድሕር ኣለካ ከዓ ዝያዳ ከድክመካ ይኽእል ነፍስካ ከመይ ሪኣኺር ይገብር እውን ኣይትፈልጦን ኢኻ ስለዚ እዚ ብቐረባ ምስቲ ኣፍሎስ ኩንድኻ ናትካ ወይ ከዓ ኪኖኮሎኽ ናይ ማህፀን ክኢላ ማለት እዩ ምስኦም ክትዘራረብ ብጣዕሚ ኣገዳሲ እዩ ማለት እዩ اوكي بطعم دس بالحبريتا كرة عزتناخا بزن احواتنا زول زلوا حبريتا توصلوا تلو بس انا غوركو كون قصال دما بزعبا زن بزعبا استفرال يا رستن اب شكري اب ويكاب شكري جيم بصفح زباله تغليط له شكري ويكا شكري جيم مخن مرجعهم مقطال نزح مامزي زلوا نزح مامزي انت راه حنتي غونسيت انت راه اللي اب معالتاوي انت تاغلسي ኣብ ትምህርቲ ኾን ኣብ መጻምት ኣምርካብ ከምኡ ድማ ኣብ ስራሕ ኣብ ዝነብረሉና ዘለና ሃገር ፀገም የምፅእ ዶ ፀገም ከምፅላኽ ይኽእል ዶ ያ ኣስቱካ ያ እንታይ ዝበሃል ኣብ ዓድና ምስል ኣሎ መሲልካ ሓባ ቆስሉስ ሓባ ፈውሱ ዲ ዝበሃል ሕጂ እንድሕር እንሻሎ ዝኾነ ነገር ዝኾነ ከም ዘጠራጥረካ ነገር እንድሕር ኮይኑ ቀጢፍካ ከም ሳሮን ዝበለቶ كينا كنمرمر كم دلنا نبحوس أرتنا ديو إبن ولا اندحر تفرح كم دي كستايكوين كان نتأمنو سب ولا تكافلو مشالو كدافركا كم دي أدناسي HIV كبهار كله بتعمي كم دي دفرح حمامي كم زبالة صارون إنتا HIV دينا نزاطلا ولا تخالو حماماتون علو مالتيو هجي كم دي كاب تجنق كاسق مبال سترس كام مقبار ቀልጢፍካ ናብ ሕክምና ምሃር ከም ዝበለቶ ኣብ ሽኮረይ ኣብ ከማን ኣለኩም ከም ዝመስለኒ ብትግርኛ እዩ ምሽ ሽኮረይ ትግርኛ ኔዘርላንድ እወ ስለዚ ፅቡቅ ሓበሬታ ብቶም ብዙሕ ኔዘርላንድ ደይንኽእል እንድሕር ኮይና ኣብ ብዙሕ ሓበሬታታት ክንረክብ ስለንኽእል እታ ሽኮረይ ኣብ ትብል ዘላ ንሳ ዳውንሎድ ጌርና ብዙሕ ሓበሬታታት ብቋንቋና ክንረክብ ንኽእል ኢና ማለት እዩ ቀልጢፍና ኸይና ቀልጢፍና መድሃኒትና ክንረክብ ማለት እዩ ወይ ዝኾነ ኣብዛ ዓድሲ ምሻሎ ብዙሕ ነገራት ስለ ዘሎ ቀልጢፍካ እንድሕር ኬድካስ ዝኾነ መድሃኒት ድዮም ክህቡኻ ማለት ንዑ ከጥፍኦ ቶታል ማለት ዘይኮነሲ ነቲ ቫይረስ ግን ናብ ካልእ ሰብ ገለ ንኸይመሓላለፍ ክስታይ ዝገብር ዝገትእ መድሃኒት ክህቡና ስለ ዝኽእል ቀልጢፍና ክንከይድ ኣለና እንደገና ከምቲ ዝበልካዮ ቻለንጅታት ክህሉ ይኽእል እዩ ግን ንስኻ ምሻሎ ከይተጨነቕካ ነብስኻ የእሚንካ ነቲ ምሳኻ መፃመትኻ ዘሎ ድዩ ምስኡ እንዳተዘራረብካ ነብስ ሂወትካ ክትኣሊ እየ ዝብል ኣነ ان ኣብ ግዜ ጥንስኻ ከምዛ ዝበልካ ኣብ ግዜ ጥንሲ እንድሕር ደኣኒ ኣቀዲምካ እንድሕር ተፈሊጡ ኮይኑ እቲ ጉዳይ እንታይ ዓይነት ኬዝ እዩ ወይ ከዓ እንታይ ዓይነት ሕማም እንድሕር ኣለዋ ኮይኑ ወይ ተሰካሚት ሕጂ ሕማም ደይኮነ ከማንሲ ተሰካሚ HIV ዝበሃል ብዙሕ ግዜ ሕማም ከማንሲ ኣይርአን ተሰካሚ HIV ተሰካሚ ቫይረስ ስለ ዘለካ እዩ እና ብዝኡ ድማ ንነዊሕ ዓመት ክትነብር ትኽእል ኢኻ ክትሓርስ እውን ክትጠንስን ትኽእል ኢኻ ስለዚ ግን እዚ ዝኸውን እንድሕር ዳ እቲ ግቡእ ሕክምናዊ ክንክን እንድሕር ረኺብካ ጥራይ እዩ ስለዚ እንድሕር HIV እንድሕር ኣለዋ ወይ ዞም ጅግል ዞም ኩሎም ሕማማት ኣለዋ ሞ ስለዚ ክትጠንስ ኣይትኽእልና ክትሓርስ ኣይትኽእልና ገለ ዝበሃል ነገር የለን መዓስ እዩ ደኣ ከምኡ የለን ንብል እቲ ሕማም እንድሕር ደኣኒ ናብ ዝለዓለ ደረጃ እንድሕር በፂሑ ማለት እዩ ኣብ ክፍወሰሉ ዘይኽእል ደረጃ እንድሕር በፂሑ እዩ ዝኸውን ተፀገም እንድሕር ዳ ኣብቲ ታሕቲ እንድሕር ዳ ቀልጢፍካ እንድሕር ደኣኒ እዚ ኩሉ እንድሕር ፈሊጥካዮ ትሕቲ ሕክምና ክንክን ዘይከውን ነገር የለን ብዙሕ ግዜ መንገድታት ኣሎ ንኩሉ ነገራት ንኩሉ ቻሌንጅ መንገድታት ኣሎ እና እንታይ ትዋና ነገር ብግሉጽነት ኮይንካ ምዝርራብ ኢንፎርሜሽን ብዛዕባኡ ምሕታት ደይ ምስካፍ እቲ ባህልና ይሕዘካ እንድዩ ግን ናያ ከም ዝበለቶ ቁስልኻ ኢኻ ትሓብእ እቲ ቁስሊ ድማ እንድሕር ደይ ተፈዊሱ ድማ ውዒሉ ሓዲሩ ከመይ ክኸውን ኩላትና ንፈልጦ ነገር እዩ ስለዚ እንድሕር ትስክፍታ ኣሎ ኮይኑ ወይ ክስቶ እንታይ ከይብለኒ ክስቶ እንታይ ከይብለኒ እንድሕር ትብል ኮይንካ ሽኮሪ ኣብ ዳውንሎድ ምስ ገበርካ ኣብቲ ከባቢኻ ዘሎ ሕጂ ኣብ ከባቢ ኣበይ ቦታ እዩ ሰዓት ክንደዩ ከማን እንድሕር ደይፈልጦ ኮይነ በዚኣ ኣፕ ገይረ ክገብሮ ይኽእል ደጊማ ከማን ፀይጠ ከማን ዝብላ ንሳያ
ስተማፎር ደውሕ ፆታ ይርክብ ጌርካ ተጠራጢርካ ወይም ድማ ዝኾነ ናይ ብሉድ ኮንታክት እንድሕር ጌርካ ምስ ዝኾነ ሰብ ወይ ምስ መፃምድካ ክኸውን ይኽእል ወይ ምስ ዘይ ዝኾነ ሰብ እንድሕር ጌርካ ኣብቲ ከባቢካ ዘሎ ቀልጢፍካ ኦኬ ሶያ ስፕሬይ ክዑር ኣብዚ ከባቢ ሰዓት ክንደዩ መዓስ እዩ ዘሎ ኢልካ ቸክ ጌርካ ክትከይድ ትኽእል ኢኻ ስለዚ ማክለኪ ፖስት ኮድካ ጥራይ ምእታዊ እዩ ዝተርፈካ ማለት እዩ ምናልባት ኣብዚ ናይ ፖድካስት ኣብቲ ታሕቲ ምናልባት እቲ ሊንክ ትገብሮ ትኸውን ዳኒ ከመይ ከም ዝኾነ ኣብኡ እንድሕር ጌርካዮ ሰብ ሽዑ ቀልጢፉ ፖስት ኮድ እትዩ እንታይ ከም ዘሎ ኣብቲ ከባቢኡ ክሪኦ ይኽእል እዩ ማለት እዩ ያ ክገብረሎም እየ እዚ ኩሉ እቲ ሊንክ ናይ ሽኮለይ ኣብ ታሕቲ ንገፈልኩም ኢና ክብራት ዓዘብትና ብድጋሚ ምዘን ሕዋት ዳና ዝነበረ ነፃነት ዳርጋ ናብ ምውዳእ ገፁ እናመኸደ እዩ ዝተፈላለዩ ሓበሬታ ዝወስድክትሉ ተስፋ እንዳገበርኩ ምርጫኹም ሽኮለይ ኤፕ ወይ ከዓ ሽኮለይ ጌም ይኹን ከምኡ ድማ ኣብዛ ዓዲ ሲ እቲ እዚ ሕማም ማለት እዚ እዞም ዝተፈላለዩ ቫይረስ በሃሉ ኣባና ከም ቀተልቲ ከምሲ ካብ ሕብረተሰቡ ዳርጋ የነፅሉካ ገለ እዮም ኣብዚ ኤሮጳ ወይ ከዓ ኣብዚ ነብሮ ዘለና ዓዲ ገለ ከም ዝረእኽዎ ግን ብዝተፈላለዩ ነገራት ብግቡእ ናይ ሕክምና እንተደኣ ቢልካ ከም ኖርማል ሕማም እዮም ዝብልዎ እዞም ዓዲ ማለት እዩ ስለዚስ ኩሉ ነገር እንተደኣ ክንጥንቃቅ ዝመስልዎ የለን ተጠንቂቕና እንተደኣ ኣቢልና እንተደኣ ነቲ ቫይረስ ተሰከም ናይቲ ቫይረስ ኮይና ግን ብናይ ብቶም ፕሮፌሽናል ወይ ከዓ በቶም ሓኻይም ዝህቡና ፈውሲ ብዘይኮነ ፀገም ክንወልድን ደቅና ክንዓብን ከም ንኽእል ነገራና ፀኒሐን ኣብ መወዳእታ ብዛዕባ እዚ ትሕልፎ መልእኽቲ እንታይ ኣሎ ናው ኣነ ከምቲ ዝበልክዎ ደጊመ እውን ዝብሎ ማለት እዩ ስክፍታ ክህሉ ይኽእል እንድዩ ስክፍታ ድማኒ ያ ክትስከፍ የብልካን ኢልካ ወይ ሎሚ ወይ ፅባሕ ካብቲ ባህርያትካ ሓይትካ ተውፅኦ ነገር ኣይኮነን ግዜ እውን ክወስድ ይኽእል እዩ እንድሕር ከምኡ ተፈጢርካ ከምኡ ዓቢኻ ቀልጢፉ ዝለዓል ነገር ኣይኮነን ስለዚ እንድሕር ከምኡ ኮይኑ ሞባይልኩም ኣልዒልኩም እቲ ቀጥታ ዝኾነ እቲ ጥዑይ ዝኾነ ሓበሬታ ሓቂ ዘለዎ ሓበሬታ ክትረኽቡ ኢና ንደሊ ምክንያቱ ኣብ ጉግል እንድሕር ብዙሕ ግዜ እንድሕር ሪኢኻዮ ሓንቲ ነገር እንድሕር ዳኣ ፅሒፍካ ብዙሕ ዓይነት እዩ ዝመፅእ ሕጂ ዓይነይቲ ክሊክ ጌርካ ትፈልጥ ንባዕሉ ግዜ እዩ ዝወስድ ክእለት እውን ይሓትት ኦፍኮርስ ስለዚ መታን ከምኡ ከይከውን ቀጥታ ሓበሬታ ዘለዎ ንኸይድ ማለት እዩ ስለዚ ወይ ከይከይደ ኣብቲ ናቱ ዌብሳይት ዲና ንኣቱ ኣብ ፋሮስ ዌብሳይት ዲና ንኣቱ ወይም ድማ ሽኮሬ እንድሕር ድማ ተጠቂምና ናበይ ክትከይድ ከም ዘለካ ከማን ባዕሉ እዩ ዝነግረካ ኣብ ፋሮስ ከምዝን ኣሎ እዚኣ ክሊክ ጠውቃ እታ ክሊክ ጥራይ እታ ሊንክ ጥራይ ከም ምጥዋቅ ዘለካ ሽዑ ሓበሬታኡ ትረኽቦ ማለት እዩ ስለዚ እንድሕር ዳኣ ስክፍታታት እንድሕር ኣሎ ኮይኑ ነብስና ባዕልና ንምሃራ ንፍልጣ ድማኒ እንታይ ከም ዘድልየና ድማ ኣብኡ ኩሉ ነገር ስለንረክብ ማለት እዩ እዚኣ ፀይጠ ዝዛረበላ እዚኣ ምክንያቱ እቲ ሓበሬታ እንተለካ ሃብታም ኢኻ እንታይ ትገብር እውን ጥዕና ብፍላይ ድማ ኣደ እንድሕር ኮይና ጥዕና ናታ ናይ ዕሸላን ክትረክብ ክትሕሉ ስለ ዘለዋ ዝያዳ ሓላፍነት ከማን ኣለዋ ኢለ ይሓስብ ማለት እዩ ስለዚ ነዘን ኩለን ኣዴታት ድማ ዝያዳ ዝመኽረን ድማ እዚኣ ኣለዋ ማለት እዩ ኦኬ ኣስቴር ዝኾነ ትብልዮ ወይ ትምልዮ ነገር ኣሎ ድዩ እንታይ ዝበሃል ካብ ሓሚምካ ሕክምና ተኸናሂምካ ጥዕና ድዩ ዝበሃል ማሲ ንሕና ክንገብራ ንኽእል ሲ ውሕስ ዝኾነ ፆታዊ ርክብ ማለት እዩ ነብስና ሓሊና ክንገብር ኣይኮነን ከዓ እንድሕር ዝኾነ ነገር ኣጋጢሙ ከዓ ከምቲ ሳሮን ክትብሎ ዝፀንሐት ምሻሎ ኣብ ዓድና ማለት ንሕና ኣብ ኤርትራውያን ልሙድ ኣይኮነን ከምዚ ጎግል ኣብ ጎግል ኣቲኻስ ዝኾነ ሓበሬታ ምውካስ ማለት እዩ ካብ ከምኡ ንሰብ ክንሓትት ኢና ዝቐለና ግን ብዙሕ ነገራት ጎግል ያ ቋንቋ ክውሕደና ክእል ይኸውን ግን እቶም እንግሊሽ ዝኽእሉ ሰባት ወይ እቶም ኔዘርላንድ ቁርብ ክእል እንድሕር ኮንካ እውን ቁርብ እታ ዘንበብካያ ቁርብ ሓበሬታ ክትረክበላ ስለትኽእል ኣብኡ ጎግል ጌርና ሓበሬታ ክንረክብ ተደይ ኮይኑ ናብ ሃውስ ኣርትና ኬድና ክንዘራርብ ከም ዘለና ወይ ከምታ ዝበልዋ ከዓ እዛ ሽኮረይ ኣብትብል ዘላ ከዓ ንሳ ከዓኒ ብጣዕሚ ምሻሎ ፅቡቕቲ ኣፕያ ብቋንቋና ብናይ ኣዴና ቋንቋ ብዙሕ ሓበሬታታት ክንረክበላ ንኽእል ስለዝኾነት እሳን ዳውንሎድ ጌርኩም ኣብኣ እንታይ ሽሙ ዝኾነ ሓበሬታት ንክትረክቡ ይላበወኩም ማለት እዩ ኦኬ ክብራት ዓዘብትና ካብዚ ናይ ሎማዓንቲ ዝነበረና ፀንሒት ዝኾነ ወሲድኩም ከም ተስፋ እንዳገበርኩ ብምቕፃል ከምቲ ዝበልኦ ድማ ኣብ ዝተፈላለየ ቦታታት ሓበሬታታት ትረኽቡ ትኽእሉ ኢኹም ከምኡ ድማ ኣብ ሽኮረይ ኤፕ
استفرالي حبريتا بزعبا زنزارو زرستي كود ما بزعب استفرالي حبريتا لو كأوهادو سدخل ليهم تلينك دما أبتحتي بتكون تقول لكم كون بعد أنت بتورو تدخل ليهم مزن حواتي نبر نتعني حيت أبزن داود أخو كالجزء بهذا حسب بهذا رسمتنا أزيد مثلا كنا آخر دما سلام شتى قال ኣሜን የሕቢሩ ይቀኒልና سلام اوكي يقنلنا كروه مشات سسنايو السلام